በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ወትሩ ጸሎተ ባርቶስ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኦ አደ አምላኽ ንጽሕትን ቅድስትን ዝኾንኪ ድንግል ማርያም አደይ ሰላም ንዓኺ ይኹን። ናባይ ንኽትመጺ ብትሕትና መንፈስ ኣብ ቅድሚ ስእልኺ እናሰጐድኩ ይልምነኩ ኣለኹ። ኦ ኣደ ብርሃን ማርያም ጸሎተይ ልመናይ ሰሚዕኪ ካብ ሓዘን ጭንቀተይ ኣውፂኺ ከተጸናንዕኒ ናባይ ንዒ። ኣደ ኣምላኽ ናይ ኩሉ ዓለም ንግስቲ ኦ ድንግል ማርያም ናባይ ንዒ። ኦ ናይ ኩሉ ዓለም ንግስቲ ድምፀይ ሰሚዕኪ ካብ ሓዘነይ እውን ከተረጋግእኒ ናባይ ንዒ። ኦ ናይ ኩሉ ንግስቲ ናይ ቃል ናይ ምኽሮ መልኣኽ ዝኾነ ኣማላድን ቅዱስ ሚካኤል ናባይ ንዒ። ኦ ናይ ኩሉ ንግስቲ መሐጎሲ ዜና ንዝሓዘ ቅዱስ ገብርኤል ናባይ ንዒ። ኦ ናይ ኩሉ ንግስቲ ምስ ኩሎም እልኣፍ ሊቀ መላእክት ናባይ ንዒ። ኦ ናይ ኩሉ ንግስቲ ንፀወርተ መንበር ንዝሓዙ ኣርባዕተ እንስሳ ኩርቢኤል ናባይ ንዒ። ኦ ናይ ኩሉ ንግስቲ ልዑል መንበር ዓጠንቲ ምስ ዝኾኑ 24 ካህናተ ሰማይ ናባይ ንዒ። ኦ ናይ ኩሉ ንግስቲ ምስ ቅዱስ ጌርጎስ ምስ ኩሎም ሰማዕታት ናባይ ንዒ። ኦ ናይ ኩሉ ንግስቲ ምስ ሙሴ ኤልያስ ምስ ኩሎም ነቢያት ናባይ ኮንኪ ናባይ ንዒ። ኦ ናይ ኩሉ ንግስቲ ምስ ዳዊት ሰሎሙን ምስ ኩሎም ቡሩኻት ነገስታት ናባይ ንዒ። ኦ ናይ ኩሉ ንግስቲ ምስ ጻድቕ ኣምነ ገብረ መንፈስ ቅዱስ ኣምነ ተክለ ሃይማኖት ኣምና ሰላማ ከሳተ ብርሃን ተሸዓቲኦም ቅዱሳን ቅዱስ ያሬድን ኣምና ኣረጋውን ኮንኪ ናባይ ንዒ። ምስ ኩሎም ቡሩኻት ጻድቃናት ኮንኪ ናባይ ንዒ። ኦ ናይ ኩሉ ንግስቲ ምስ መጥመቅ ዮሃንስን ዝኾነ ናባይ ንዒ። ምስ ኩሉ ኦ ኩሉ ንግስቲ ምስ ቅዱስ ጴጥሮስ ናይ ጎይታ ፈታዊ ዝኾነ ቅዱስ ዮሃንስ ከምኡውን ምስ ኩሎም ሃዋርያት ኮንኪ ናባይ ንዒ። ኦ ናይ ኩሉ ንግስቲ ምስ ኣብርሃም ይስሐቅ ያዕቆብ ምስ ኩሎም ጻድቃናት ኮንኪ ናባይ ንዒ። ኦ ናይ ኩሉ ንግስቲ ምስ ማርያም ማርታ ደናግል ዝኾኑ ቅዱሳት ኣንስቲ ናባይ ንዒ። ኦ እምበይተይ ድንግል ማርያም ቅዱስ ዝኾነ ያቄማ ብኹን ቅድስቲ ዝኾነት ሃና ዲኽን ስምኪ ኣብ ዝጽውዓሉ ግዜ በብመዓልቱ በብሰዓቱ ልመናይ ክትሓስቢ ይምሕፀነክን የማሕፀነክን ኣለኹ። ከም ኣጋጣሚ ድኻም ምኽንያት ንዓኺ ምጽውዐኝ ተረሲዐ ረድኤትኪ ተቋርጽለይ። ኦ እምበቤተይ ድንግል ማርያም መጽሓፍኪ ጽሒፈ እንተነብብ ቃላት እንተገዲፈ ይቕሬታ ግበርለይ። ኦ እመቤተይ ድንግል ማርያም ብስምኪ ክምሕፀን ከለኹ ንስኺ ኣብ ሰማይ ዘሎ ናይ ህይወት መጽሓፍ ሰመይ ጸሓፊ መጽሓፍኪ ጽሒፈ ምስ ፈጸምኩውን ኣብ ዓለም ኣብ ዝመጽእ ዓለም ጭንቀተይ ኣጥፊእኪ ሰሰናይ ኩሉ ፈጽምለይ። በዚ ናይ ጸሎት መጽሓፍ ከም ዝተማሕፀንኩኺ ንስኺ እውን ሽግረይ ምጥፋእ ሕጉስኒ። ንድኻ ምጽዋት ንፈታዊ ፍቕሪ ድሕነትን መስዋዕቲ ዝህብ ሽግር ዝኾነ ብዙሕ ገንዘብ ምሃብ ሕጉስኒ። ኦ ናይ ኩሉ ንግስቲ ፍቕር ወድኺ መላእኽቲ ከም ዘምሓልክዮም ኣነ እውን ሽግረይ ንኽትፍጽምን ልመናይ ንክቕበልን ብሽም ኣብ ወልድ መንፈስ ቅዱስ የምሕለክ ኣለኹ። ኣነ እውን ብስምኪ ይምሕል ኣለኹ። ኦ እምበቤተይ ቅድስቲ ድንግል ማርያም ሽግረይ እንተወዲኤ ገንዘብ እንተሂብክኒ እውን ሽግረይ እንተርሒቅለይ ጸሎትካ ኣብ ዘለዎ መጽሓፍ ስምኪ ክጽውዐ ብብዙሕ ገንዘብ ብዝመልክዐ ማሕተማ ጸቢቐ ክጽሕፊ ንስኺ እውን ሕልናየን ስራሕን ከይርስዕን ክጽሕፍን ክሰርሕን ልመናይ ተቐበሊ። ረድኤትኩም ፍቕሪ ወድኺ ለምን እዮም መላእኽቲ እውን ክረድኡኒ ለምንለይ። ፍቕሪ ወድኺ ብዙሕ ዘመን ስርየት ሓይጣት መጽሓፍ ንምጽሓፍ ንምጽዋት ብዙሕ ገንዘብ ንኽበኒ ፈቓደኛ ኾንክ ለምንለይ። ንዘለኣለም ንባሪኽ ይኹነለይ ግበረለይ ኣሜን። ኣብ ሰማይ ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ናብ መሬት ይኹን። ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ሓደገልና ካብ ክፉእ ኣድሕነና እምበራ ፈተነ ይትእትወና። መንግስትን ሓይልን ክብርን ዘለኣለም ናትካ እሞ ኣሜን። ኦ እምበይተይ ቅድስቲ ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለክ ኣለኹ። ብሕልናኺ ድንግል ኢኺ ብስጋኸ እውን ድንግል ኢኺ ናይቲ ሰዓራይ ጎይታ እግዚኣብሔር ኣደ ኣምላኽ ሰላም ንዓኺ ይኹን። ካብ ኩለን ኣንስቲ ንስኺ ሕርይቲ ብርኽቲ ኢኺ ፍረ ከርስኺ እውን ብርኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እሞ ተሓጐሲ ሓይጣትና ይቕረ ክብለልና ካብ ፍቕሪ ወድኺ ጎይታናን መድሓናን ኢየሱስ ክርስቶስ ይቕሬታ ምሕረት ለምንልና ኣሜን። ክብርን ምስጋናን ንልዑል እግዚኣብሔር ወላዲቱ ድንግል ወለመስቀሉ ክቡር ኣሜን። ጸሎተ ባርቶስ ናይ ሶኒ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሓደ ኣምላኽ ብዝኾነ ብኣብ ወልድ መንፈስ ቅዱስ ስም ብምእማን እምበይትና ቅድስቲ ድንግል ማርያም ባርቶስ ኣብ ዝተባህለ ሃገር ብኣካለ ስጋ ዝጸለየቶ ቅድስቲ ድንግል ማርያም ኣዴና ጸሎት ንጽልለና። እስራቱ ኩሉ ተፈትሐ ንደቂ መዛሙርቱ ማትያስ ድማ ብናይ ጸሎታ ቃል ኪዳን ኣድሓነቶ። ናይቲ ዓዲ ህዝብታት ድማ ብጎይታ ኢየሱስ ክርስቶስ ኣምላኽነቱ ብቅድስቲ ድንግል ማርያም ኣማላድነት ኣመኑ።
በረኸታ ልመናኣ ምስ ኩላህና ህዝበ ክርስቲያን ይኹን ኣሜን። ንዕኡ ምስጋና የብፅሓዮ እሞ ጎይታና መድሓና ኢየሱስ ክርስቶስ ብዛዕባ እዞም ሕቡኣት ሽሞም ብጀካ ኣብ ወልዲ መንፈስ ቅዱስን መላእኽቲ ይኹኑ ናይ መላእኽቲ ሃለቃት ነቢያት ሃዋርያት እውን ሱራፊኤል ኩርቢኤል ካብ ሰማያ ሰራዊት ሓደ እኳ ዝፈልጦ ከምዘየለ ተዛረበ። ኣነ ሽመይ ናይ ፊደላት መጀመርታ ኣልፋ ናይ ኣቦይ ሽም ድማ ኣልፋን ኦሜጋን ናይ መንፈስ ቅዱስ ሽም ድማ ኣራድያ ኢሉ። እዚ ማለት ድማ ሓደ መለኮት፣ ሓደ ሕብረት፣ ሓደ ፍቓድ፣ ሓደ እናባብራ ኣለና። ኦ ድንግል ማርያም ኣደይ ዳግማይ እዚ ዓብዪ ቁም ነገር ዝኾነ እዞም ዝነገርኩ ሕቡእ ሽመይ ክትቅበሊ ነዚ ጸሎት እትፈትዮ ይሓተክ ኣለኹ በላ። ክብርቲ ቅድስቲ ድማ እምበይተይ ድንግል ማርያም ካብ ፍቑር ወዳ ዝኸበረ ቃሊላ ፀኒላ ምስ ኣዳመፀቶ ብተሓጓስ መንፈስ ክልተ እግራ ቆመት ጠጠው በለት እሞ ናብ ምብራቕ ዘርግሐት ናብ ፍቑር ወዳ ናብ ጎይታና መድሓና ኢየሱስ ክርስቶስ ከም ዝናበለት በቲ ጥዑም ኣንደበታ ጽዑቕ ጸሎታን ገበረት። ኦ ጎይታይ ኣምላኸይ ፍቑር ወደይ መድሓነይ ኢየሱስ ክርስቶስ ናባኻ ይጽሊ ኣለኹ። ኣነ ድንግል ማርያም ኣዴኻ እየ ፈጣሪየ እኳ እንተኾንኳ ኣነ ብድንግልና ዝወለድኩኻ ኣዴኻ እየ። ኣነ ማርያም ኣገልጋሊትካ እየ። ኣነ ናይ ኩሉ ዓዲ ህዝቢ ህይወት ኣደኤ። ኦ ፍቑር ወደይ እንሆ እዳወይ ዘርግሐ ይልመነካ ኣለኹ የማልደካ ኣለኹ። ጸሎት ልመናይ ክሰምዓኒ ይደሊ ኣለኹ። ናይ ሰማይ ሓይልታት ዝኾኑ መላእኽቲ ኩርቢኤል ሱራፊኤል ለኣኸለይ ኣብዚ ውሽጢ ልበይ ዘሎ ድማ ንዝልምነካ ነገራት ካብኣቶም ዘልየኒ ኩሉ ንኽትፍጽመለይ ሰምዓኒ። ንስኻ ረዳእየይ ተስፋይ ምዃንካ እምነተይ ኣባኻ ጽንዕዩ። ኦ ኣዶናይ ወደይ ፍቑረይ እንሆ ይጽሊ ኣለኹ እሞ ሎመዓንቲ ኣብ ቅድመይ ከውሕታት ይሰናጣጠቑ፣ በረታት ይምክኹ፣ ዝተዓጽዉ ማዕጾታት በሪታት ይከፍእቱ፣ ናይ ጸልማት ሓይልታት ይጥፍኡ፣ ስልጣኖም ይቀንጠጥ። ሕጂ እውን አንደበተይ ከፊተ የመስግን ኣለኹ እሞ ናይ መላእኽቲ ሃለቃ ዝኾነ ቅዱስ ገብርኤል ንጹህ ኢድ ሰላምታ ብዝሃበኒ ርህሩህ ዝኾነ እግዚኣብሔር ኣብ ሰላምታ ይቕርብ። ቅድሚ ዓለም ዝነበረ እግዚኣብሔር ኣብ ዝተቐመጠሉ ኩሩብ ዝተሸከሞ መንበር ሰላምታ ይቐርብ ኣለኹ። ዓበይቲ ዝኾኑ ናይ እግዚኣብሔር ኣሽማት ሰላም ይብል ኣለኹ። ንሳቶውን ኣልፋኤል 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 ኢያኤል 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 ሄዳኤል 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 ዮዳኤል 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 ኡርናኤል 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 ሄርናኤል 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 አሚስ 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 ሄዲክን ሄሊጉብኪ ሄዲዲሚታሮ ዳልዮማጢስ ንዲለካአር ሄብሪስ ዲዮስ ዮልዳ ሆራ ዲ ኒ ላውላ ዲ ካባ አልፋ ኒ ዮዳ ሆሪ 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 ዮልዳ ሁዲ እዮም። ኣብ ልዕሊ ታቦት ዝሽፈን መጋረቲ ነቲ ዓበይቲ ጽላል ሰላም ይብል ኣለኹ። ወትሩ ድማ ኣብ ቅድሚ ኣምላኽ ንዝቖሙ መላእኽቲ ሰላምታ ይግባእ ምስ በለት ሽዑ ድማ እግዚኣብሔር ኣብ ቅዱስ ገብርኤል መልኣኽ ናብ ቅድስቲ ድንግል ማርያም ተኣዘዘላ። ገብርኤል መልኣኽ በላ እንሆ ወዲ እግዚኣብሔር ክርስቶስ ኢየሱስ ናባኺ ክመጽእ እዩ። ብሓቂ ዘለኣለማዊ ንጉስ ንዝኾነ ናይ ክርስቶስ ኣደ ማርያም ሰላምታ ይግባእክ በላ። ንዘይምርመር ድንግልናኺ ሰላምታ ይግባእ። እግዚኣብሔር ብወዱ ገይሩ ሰላም ከም ዝበለኪ ሰላምታ ንዓኺ ይግባእ ይበላ እሞ ፍቑር ወዳ ተገለጸላ። ኣደ ህይወት ማርያም ከዓ ኦ ፍቑር ወደይ ንሓቀኛ በኹሪ ሰላምታ ይግባእ። እግዚኣብሔር ኣብ የማን ኮንካ ናብ ዘበናትን በዓል ቤት እግዚኣብሔር ወልዲ ንዝተቐመጥካሉ መንበርካ ሰላምታ ይግባእ። ኣብ ክቡር ዕፀ መስቀልካ ተሰቒልካ ምስ ብዝሒ ስቃያትካ ርእስኻ ኣዘንቢልካ ኦ ኣደይ ብሰላም ኪድ ንዝበልካኒ ቃልካ ሰላምታ ይግባእ። ኦ ዮሃንስ ንዝፈትዎ ኣደይ ናብ ቤትካ ውሰዳ እናበልካ ናብ ዮሃንስ ንዘማዕደው ይዕንትኻ ሰላምታ ይግባእ። ካብ ኣጥባተይ ጸባ ንዝጠው ኣፍካ ከናፍርካ ሰላምታ ይግባእ። ኣዳም ንዝፈጠሩ ክቡራት ይእዳውካ ሰላምታ ይግባእ። ኣብ ውሽጢ ገነት ዝተመላለሱ ይእጋርካ ሰላምታ ይግባእ። ብሓቂ ናይ እግዚኣብሔር ኣብ ቃሉ ዝኾንካ ኢየሱስ ክርስቶስ ንሽምካ ሰላምታ ስግደት ይግባእ በለት እሞ ፍቑር ወዳ ኢየሱስ ክርስቶስ ኦ ክብርቲ ኣደይ ኩሉ እትደልዮ ኩሉ ለምኒ ጽኑዕ እምነትኪ ኣብታ ሓቀኛ ሃይማኖት ንዝነብር ኩሉ ብናትኪ ቃል ንዝለምነኒ እውን ካብ ሕማሙ ክፍውስኤ ክብርቲ ኣደይ ትደልዮ ኩሉ ለምኒ ብናትኪ ጸሎት ንዝጽልዩ ኩሎም ምእንታኺ ካብ ስሕተቶም ክመልሶም እየ ንዝጠፍኡ ናብ መንገዲ ህይወት ክመልሶም እየ ካብ ኣፍኪ ንዝወፅእ ልማንኺ ኩሉ ድሌታትኪ ክፍጽመልኪ እየ ብናትኪ ጸሎት ብሰይጣን ዝተኣሰሩ ክፍትሑ ኣብ እስሪ ቤት ውሽጢ ተኣሲሮም ብሓዘን ጭንቀት ዝተሸገሩ
ካብ ፀበብኦም ይድሓኑ። ቅድስቲ ድንግል ማርያም ድማ ነዚ ጽኑዕ ቃል ኪዳን ንዝሃብካኒ ፍቁር ወደይ ሰላምታ ይግባእ በለቶ። ድሕሪዚ ኣብ ኣንፈት የማን ጸጋም ተመላለሰት እሞ ብናይ መላእኽቲ ተፈጥሮ ስልጣን ብዘደንቕ ግርማ ቅዱስ ገብርኤል ቆይሙ ረኣየቶ። ብጣዕሚ ድማ ብስግኣ ደንገጸትን ፈርሐትን። ሽዑ ግዜ ኦ ድንግል ማርያም ናይ ተፍርሒ ዝተኸበረ ዝተፈርሐን ወድኺ ቅድሚ ምውላድኪ ካብ እግዚኣብሔር ናባኺ መላእኽቲ ሒዘ ዝመጸኹ ኣነ ቅዱስ ገብርኤል እየ። እንሆ ልመናኺ ንኽፍጽም ናባኺ መጸኹ በላ። ቅድስቲ ድንግል ማርያም ድማ ኦ መምህረይ እዚ ናይ ወርቂ መቆሚኡ ብኢዱ ዝሓዘኸ መን እዩ በለቶ። ቅዱስ ገብርኤል እዚ ድማ ናይ ኩሎም መላእኽቲ ሃለቃ ቅዱስ ሚካኤል እዩ በላ። ድንግል ማርያም ድማ ኦ ሚካኤል ኣነ ይልምነካ ኣለኹ ክፍኣት ካብ ዝሰርሕ ሰይጣን ስልጣኑ ማዓርጉ መንዚዑ ኣብ ልዕሊ ኩሎም ሰማያውያን መላእኽቲ ሽሞት ናይ ሽሞቱ በትሪ ብዝሃበካ ናይ ፍቅር ወደይ ዝኾነ ሓይሊ ይልምነካ ኣለኹ የምሕለካ ኣለኹ በለቶ። ሓይሊ ተጎናፂፉ ናይ ሰይጣን ክብሩ ንስልጣኑ ሽሞቱ ንኽተወግድ ምስ ተኸተልቱ ናብ ሲኦል ዝደርበኻዮ ተኣዘዘካ። ስለ ኩሎም ፍጥረታት ንኸተማልድ እውን ናይ ይቕሬታ ምሕረትን ናብ ርህራሄ መዝገብ ኣብ ውሽጥኻ ይሕደረልካ። ሽምካ ድማ ብሰማይ ብምድሪ ንኽፈልጥ ክጽውዕን ገበሮ። ኦ ሚካኤል ንዓይ እውን ዝተናገርኩኻ ኩሉ ሓዘኒ እውን ፈጽመለይ። ብዝተኸበረ ወደይ ኣብ ውልደቱ ልደቱ ግዜ ካብ እግዚኣብሔር ዓብዪ ብስራት ተሸኪምካ ናባይ ዝመጽኻ ቅዱስ ገብርኤል መልኣኽ ሎሚ እውን ድሌተይ ይፈጽመለይ። ሽዑ ግዜ እውን ምስ ረኣኹኻ ፈራሕኩ ደንገጽኩ ድማ ምክንያቱ ወዲ ክትጠንሲኢኺ ምስ በልካኒ እዚ ከመይሉ ይኸውን ሰብኣይ ከይፈልጥ ከይፈለጥኩ ከመይሉ ይኸውን ይኾነለይ በልኩም። ንስኻ ግን ቃለይ ምስ ሰማዕካ ሰይጣን ከይፍትነኒ ከም ዝፈራሕኩ ምስ ተረዳእካ ደጊምካ ኦ ማርያም መንፈስ እግዚኣብሔር ናባኺ ክመጽኡ ሓይሉ ልዑል እውን ክጋርደክ እዩ። እቲ ካባኺ ዝውለድ ድማ ቅዱስ እዩ በልካኒ። ወዲ ልዑል እግዚኣብሔር ከዓ ይበሃል። እንሆ ካብ ኣዝማድኪ ወገን ዝኾነት ኤልሳቤት እኳ ኣብ ዕቤታ ኣጋእርጋና ጠነሰት ወዲ እውን ረኸበት። እንሆ መኻን ዝበልዋ ዝነበረት ሎሚ እውን ሻድሻይ ወርሒ እዩ። እግዚኣብሔር ኮ ዝሰኣኖ ነገር የለን በልካኒ። ሽዑ ግዜ ተንስኤ ናብ ምድረ ይሁዳ ከድኩሞ ሓትነይ ኤልሳቤጥ ጠኒሳ ምስ ረኣኽዋ ብቓልካ ኣመንኩ። ሎሚ እውን ከም ቀደምካ ዝደለኽዎ ነገር ክትፍጽመለይ ኣነ ድንግል ማርያም ኣዲኻ ሰቢኸ ይልመነካ ኣለኹ። ኦ ዝተኸበርካ ልዑል እግዚኣብሔር ወደይ ኣብ ቤተልሔም ብዘደንቕ ውልደትካ ብመዓልቲ ሓደራ ከም ዝበልኩኻ ሎውን ብሰለስትነት ኣካላትን የምሕለካ ኣለኹ። ኣብ ምድሪ ቤተልሔም ኣብ ውሽጢ ማህፀን ኮንካ ዝተናገርካዮም ቃላት የምሕለካ ኣለኹ። ንሳቶም እውን ናይ ኣብ ፍሉይ ሽሙ ዝኾነ ፊልፍልዮሜዎስ ናይ ወልዲ ፍሉይ ዝኾነ ሽሙ ኩርኩያኖስን ፈዋሲ ዝኾነ መንፈስ ቅዱስን ሽሞም ጢኖጢቃኖስን እዮም። ብቅዱስ መስቀልካ ናብ ስጋኻ ውሽጢ ብዝተወጋእካዮም ሓሙሽቲኦም ሽንካራት ሳዶር፣ ኣላዶር፣ ዳናት፣ ኣዶራ፣ ሮዳስ የምሕለካ ኣለኹ። ስጋ ከይለበሱ ናይ ጎይትነትካ ዙፋን ዝሽከሙ መንፈሳውያን 4 እንስሳ ኩርቤል የምሕለካ ኣለኹ። ብፍሉይ ሽሙ እውን ኣልፋ፣ ለውን፣ ቁና፣ ኣያር ይበሃሉ። ኦ ፍቅር ወደ ኢየሱስ ክርስቶስ ኣብ ውሽጢ ልበይ ዘሎ ናይ ከናፍረይን ልመና ክሳብ ዝውድእ 12 መላእኽቲ ምእንታን ኣብ ጎነይ ከቆሙ ክትልእከለይ ይልምነካ ኣለኹ። ኦ ኣትርያል ኣርትያልን ሰለስቲኡ ሕቡእ ሽማት ዲናስ፣ ዲካ፣ ማራፋ እናበልኩ ይልምነካ ኣለኹ። ኦ ኣቶም ሞጎሳውያን መላእኽቲ ድሌት ልበይ ክሳብ ክትፍጽሙ ስጋብ ተፈጽሙ ክትከዱ ኣይፍቅደልኩምን እየ። ኦ ናይ ሰማይ ሰራዊት መላእኽቲ ነዛ ዝጽልያ ዘለኹ ጸሎት ኣብ ዝጽልየሉ ቦታ ቀሪብኩም ርኹሳት መናፍስቲ ርሒቖም ክጠፍኡ ክስደዱ ይልምነኩም ኣለኹ። ነዚ ጸሎተይ ኣብ ዝጽልየሉ እምነትን ብተኣከቡ ክርስቲያን ብሓቂ ብቓልኩም ሓልዉ፣ ብኢድኩም ባርኹ፣ ብክንፍኹም ጋርዱ፣ ሰይፍኹም ድማ ሕፀሩ። ኣሜን። ናይ ብሓቂ ይኹነልና። ኣብ ግዜ ጸሎት ዝቐረበ ማይ ምእንታይ ዕጣን ኣጋንንቲ ዘውፅእ ናይ ጣዖት መናፍስቲ ዘጥፍእ ዝሓመመ ሰብ ካብ ሕማሙ ዝፈውስ ናይ ርኹሳን መናፍስቲ ሓይሊ ዘድክም ክኸውን ክትገብሩ ናይ መጀመርታ ሕቡእ ሽም ዝኾነ ብጎይታ መልኣኽን ምዋንቶና ጸራፒዮን ኣዴራ ጸራቢዮን ኣዴራ ጸራቢዮን ኣዴራ ዘናገሬሬን የምሕለኩም ኣለኹ። እንደገና ብልዑል ዙፋን ላዕለዎት ዘርእይዎ ኣናኤል ኡድኤል ዝተባህሉ ሕቡእ ሽማት የምሕለኩም ኣለኹ። ዘብረቕርቑ ሓዊ ተባሂሎም ዝተሰመዩ ሜሎስን ጋዲን ዝበሃሉ ስውር ኣሽማት ብብርሃን ዝተጎናጸፉ ትጉሃን ኣብ ቅድሚኡ ንዘንቀጥቅጥሉ መላእኽቲ የምሕለኩም ኣለኹ። ኣቶም ከዋኸብቲ ሰማይ የምሕለኩም ኣለኹ። ኣታ ናይ ንግሆ ኮኸብ ቤዝ ንስኻ እውን ብዓብዩ ስውር ሽምካ የምሕለካ ኣለኹ። ሽምካ እውን ሱፋር ይበሃል። ምሳኻ ዝኸዱ ዓበይቲ ሓይልታት የምሕለካ ኣለኹ።
ኣሽማቶም ድማ ኣክሳር፣ ኒኮሳር፣ መርድያል፣ መዳርያል፣ ኣፋኤል፣ ኣፎኤል፣ ኣሳኤል፣ ኣሳፍያትኤል፣ መራዳክኤል ይበሃሉ። ልመናይ ናይ ልበይ ድሌታተይ ክሳዕ ትማልኡለይ ከይትንቀሳቀሱ እናበልኩ እምሕፀነኩም ኣለኹም። ግልፂ ኮንካ ንዘብራህካለይ ናይ ምሸት ኮኸብ ብሱራክያልን ሽምካ ምሳኻ ዝኸዱ ሓይልታት ኣርንምያልን እርምያምያልን ኣቅጣኤልን ኣርሳኤልን ዝተባህሉ ኣሽማትኩም ናይ ልበይ ሓዘን ተናጌረ ከይወዳእኩ ከይትንቀሳቀሱ እዮም ሕለኩም ኣለኹ። ኦ ፀሓይ እግዚኣብሔር ንዓለም እተብርሂ ብዝሃበኪ ስልጣን ሓይሊ ሱሳርያልን ፋርድያልን ኣራድያልን ሙራድያልን ሳዳድያልን ሙዳኢልን ዝተባህሉ ናይ ልዑላት ሓያል ሽም የምሕለኩም ኣለኹ። ኦ ፀሓይ ናይ ልበይ ሓሳብ ንኽፍፅም እግዚኣብሔር ብዝተዋሃብኪ ኣስማት ብዝተኣዘዘትክነትኪ ብዘማርነትክና ብቁፅርታትኪ የምሕለክ ኣለኹ። ኦ ፀሓይ ወርሒ ምሳኺ ንዝትንቀሳቐሱ ናይ ሰማይ ሰራዊት ስለ ደቂ ሰባትን ብልበይ ዝጭንቆ ነገር ክሳብ ዝውድእ ከይትንቀሳቐስኩም ፀሓይ ኣብ ፍርቂ መዓልቲ ወርሒ ኣብ ፍርቂ ለይቲ ደው ክትብሉ የምሕለኩም ኣለኹ። ኦ ፍቁር ወደይ ክርስቶስ ስለቲ ዝተኸበረ ሓያል ሽምካ ኣገልገልትልኻን ኣመንትኻን ነፍሶምን ስግኦን ካብ ዘጨንቕ ክፉእ መንፈስ ዘሳቕን ሕማም ከተድሕኖን ናይ መንፈስ ቅዱስ ጸጋ ክትሓድረሎምን ይልምነካ ኣለኹ። ዘመሓልክኹም ኩሎም ቅዱሳን መላእኽቲ ናብ እግዚኣብሔር ስለምንታይ ኣይዓረኩምን ናብ ዝተለኣኽኩሞ ኣገልግሎቱም ከ ስለምንታይ ኣብ ግዚኡ በፂሕኩም ኣይፈጸምኩምን ኢሉ እንተሓተተኩም ንዓኻ ዝወለደት ኣደ ኣምላኽ ድንግል ማርያም ብዘይድፈር ብዘፈርሕን ጉሩም ዝኾነ ሽምካ ከልኪላ ኣምሒላትና በልዎ። ሕጂ እትደልዮ ነገር ኩሉ ፈጽመላ በልዎ። ወልዲ ዋህድ ብጥበቡ ዝፈጠረኪ ናይ መጀመርታ ሰማይ ምሳይኩኒ ኣብ ውሽጢ ምስል ዝነበሩ መላእኽቲ ኮንኪ ኣነ ዝደልዮ ንኽትፍጽሚ የምሕለክ ኣለኹ። ልዑል ጥንቃቐ ዝፈጠረቂ ካልአይቲ ሰማይ ኩሉ ንኽፍጽመለይ ምሳይ ንኽትኮኒ ይልምነክ ኣለኹ። ፈጣሪ ብፍጥረቱ ዝፈጠረኪ ጎይትነቱ ኣብ ውሽጢ ኣቐሚጡ ንዝነበረልኪ ሳልሰይቲ ሰማይ ድሌታተይ ንኽፍጽም ኣብ ጎነይ ክትኮኒ በታ ዓብዪ ስሙ ብዝኸበረ ዝፋኑ የምሕለክ ኣለኹ። ንጽህቲ ቅድስቲ ማርያም ከምዚ ኢላ ምጸለየት ልዕል ኢላ ናብ ሰማያት ረኣየት። እንሆ ድማ ሰማያት ተኸፊቶም ፍቁር ወዳ እግዚኣብሔር ኣብ የማን ኣብ መንበሩ ብዘደንቕ ግርማ ተቐሚጡ ረኣየቶ። ናይ ሰማይ ሰራዊት ናይ መላእኽቲ ሃለቃታት ኣብ ትሕቲ ፍቁር ወዳ መንበር ሓደ ብሓደ ተራእይዋ። ኣዳ ኣምላኽ ቅድስቲ ድንግል ማርያም ንኹላቶም መላእኽቲ ረኣየቶም። ክርስቲያኖስ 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 ሰረኖስ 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 ሰማርያ ሰ ሰ ሰ ሰ ሰ ሰ ሰ ሰ ሰ ኢላ ፀዋዓቶ። ነዚ ጸለየቶ ጸሎት ድማ ነዚኦም ሕባኣት ሽመ ምስ ፀውዐት ደመናታት ተነዋወፁ። መባረቓት አንጎድጎዱ ንፋስዋቶም ነፈሱ። ሓዊ ዝኾነ ማዕበላት መጎዳት ሃለቃታት ተላወፁ። ኣብ ውሽጢ ማይ ሓዊ ደመናታት ትፈልሑ። ብርሃናት ጸልመቱ ኣብ ገነት ዘለዉ ፍልፍላት ተነዋወፁ። ኣኽራናት ተንቀጥቀጡ። ማዕበላት ባሕሪ ተሃወኹሞ ልዕል ልዕል ክብሉ ተገደዱ። ቅድስቲ ድንግል ማርያም ግና ልመንኣ ቀጸለት። ኦ 24 ካህናተ ሰማይ ሱራፊኤልን ሃለቃታትኩምን ነዚ ማይ ኣውሊዕን ዘይትን ንምብራኽ ብየማናይ 500,000 ናይ ወርቂ ማዕጠንቲ ብጸጋማይ ኢድኩም 500,000 ናይ ወርቂ መስቀላት 500,000 ናይ ብሩር ማዕጠንቲ ብጸጋማይ ኢድኩም 500,000 ናይ ብሩር መስቀላት ብየማናይ ኢድኩም 577 ናይ ነሓስ ማዕጠንቲ ብጸጋማይ ኢድኩም 500,000 ናይ ነሓስ መስቀላት ብየማናይ ኢድኩም 500,000 ናይ ሓጺን ማዕጠንቲ ብጸጋማይ ኢድኩም 500,000 ናይ ሓጺን መስቀላት ሒዝኩም ናባይ ንዑ። ብጥዑም ኣንደበታ ምስተናገረ ሽዑ ግዜ ሓፃውን መኺኾም ከማይኮኑ ናብ ናይ ሞት ቁልፍታት ተኸፈቱ። መቓበራት ተገሊፆም ምዉታት ተንስኡ። ሰይጣን ኣጋነንቲ ደንጊፆም ሃደሙ። ምድሪ 3 ግዜ ተናወፀት። 12 ናይ መላእኽቲ ሃለቃ ወረዱ። ሰራዊት ከዓ ሃለቃታት ይኸፍቱ ነበሩ። ኣዳ ኣምላኽ ድንግል ማርያም ከዓ ኦ ኣምላኸይ ኣዶናይ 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 ኣማኒኤል ማስያስ ኣብ ልበይ ውሽጢ ዘሎ ኩሉ ንኽትፍጽም ምጻኒ በለቶም። ነዚ ጸልኽዎ ዘለኹ ጸሎት ደጋጊሙ ጸለየ ሰብ ካብ ሕማሙ ካብ ጸበብኡ ካብ ሽጉሩ ካብ ዝቃወሞ ሰይጣን ኣጋነንቲ ኣድሕኖ። ነፍሱ ስግኡ እሕድስ ሓይጣት በደሉ ኣቕልለሉ። ከምታ ዝተወለደላ ዕለት ይኹን ብጣዕሚ ክፉኣት ዝኾኑ ርኩሳት መናፍስቲ ካብኡ ይወገዱ።
ቅዱስ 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 እናተባህልካ ተመስገን። ሰዓራይ እግዚአብሔር ናይ ጎይታኻ ምስጋና ኣብ ሰማይን ምድርን ዝመልአዩ ቅዱስ ሚካኤል ብየማን ቅዱስ ገብርኤል ብጸጋም ቅዱስ ሩፋኤል ብቕድሚኻ ቅዱስ ሱራፌኤል ጹራኤልና ብቕድሕሪኻ ይቑሙ። ቅዱስ ሳዳክኤል መልኣኽ ኣኽሊል ይድፋእ። ቅዱስ ሳላትኤል መልኣኽ ከኣ ክብርን ምስጋናን ንእግዚአብሔር ይቕርብ። ኣናኤል ከኣ ምስ ኣላትያል ክብርን ምስጋናን የብጽሕ። ዝጸዋዕኩኹም ሊቀ መላእክቲ ምስ ናይ ምሕረት መልኣኽ ዝኾነ ቅዱስ ሳዳክኤል ኮንኩም ስለ ኣገልጋሊኹም ስለ እግዚአብሔር ብውሽጢ ብደገ ካብ ዘጋጠሙ ሕማም ቁስልን ንኽፍውሶ ብሓይሉ ብክሕድሶ ሓጢኣቱ ክድምሰሉ ኣነ ማርያም ናባኻትኩም ይልምን ኣለኹ። ኣነ ወላዲትካ ማርያም ብዕብራይስጥ ኣደ ብዙሓት ንኹሉ ኣቐዲምካ ትፈልጥ እግዚአብሔር እዚ ኣጋጢምዎ ዘሎ ሕማምን ፈተናን ንሰናዩ ንጥቕሙን እንተኾይኑ ግና ምስ ቅዱሳን ዘለኣለማዊ ርስቲ ሰናይ ዕድል ክትበጽሖ ግበር። ኣብዚ ኣብ ምድሪ ኣብ ዝመጽእ ዘለኣለማዊ ዓለም ሰማያዊት ምሕረት ዓድሎ ነፍሱ ከይደኸመት ብጽንዓትን ናባኻ ንዘብጽሕዋ ብርሃናውያን መንፈሳውያን መላእኽቲ ይለኣኸሉ። ጎይትነት ሓይሊ ስግደት ኣምልኾት ምስጋና ንዓኻ ይኹን ንዘለኣለም ኣሜን። ስብሃት ለእግዚአብሔር ወላዲቱ ድንግል ወለመስቀሉ ክቡር ኣሜን።